ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ውሽማ ክትከውንሲ እንታይ እንታይ የድልየካ? ጎረባብቲ ክንሰን ክረኣያ ዘይክእላ። ወዲ 18 ዓመት ኤርትራዊ ኣብ ዝነብረሉ ነበረ ኣፓርታማ ህይወቱ ሓሊፉ ከም ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ጻንሒት። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። ኣይትጨናነቑ ኣይትጨናነቑ፣ ማለት ኩሉ ነገር ክሓልፍ እዩ፣ ክሓልፍ እዩ ናብ ደገ ኩሉ። ንረጋጋዕ፣ ጸገም የብሉን። ብምቕጻል ኣብ ናይ ሎማዓንቲ ቪድዮና ክንስሓቅ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል ኩሉ ሙሉ ኣብ ቦታና ተረኺና መጺና ኣለና። ካባኹም ዝለ ካባኹም ዝለ ቆሎ ወይ ዕምበባ ኮካ መሳሊ ገለ ናብ ጥቓኹም ኣቕርብ ኣቕርብ ኣቢልኩም፣ ኣነ እውን ማይ ኣላትኒ። እስቲ ኮካ የላ ኢሉ ማለት እዩ። ምርኣይ ጥራሕ እዩ፣ ላይክ እናገበርኩም እዛ ቪድዮ ምርኣይ ጥራሕ እዩ። ሕዚ ናብ ቪድዮና ክእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመር ክኾን ናብዚኣ ንጀምር። ዝተውስታ ይብለና ኣሎ፣ ውሽማ ክትኸውንሲ እንታይ የድልየካ? እሺ። ውሽማ ክትከውንሲ እንታይ እንታይ የድልየካ? ውሽማ ክትከውንሲ እንታይ የድልየካ? ውሽማ ክትኾንሲ እንታይ የድልየካ ኣሕዋት? እንታይ እዩ ዘድሊ ውሽማ ንምዃን? ዋይ፣ ንዓኣ መሲልካ ክትከይድ ኣለካ። ሰበይቲ ተኾይና ኸ? እዋ፣ ድዑ መሲላ ትኸይድ። ወይ ከዓ ጽባቐ ምንጽብራቕ ክትገብር ኣለዋ። ሕራይ፣ ሰብኣይ ከ? ሰብኣይ ከ ንዓኣ መሲሉ ዘዝበለቶ ገይሩ ክኸይድ ኣለዎ። ወይ ከዓ ብእዋኑ ክኣቱ ኣለዎ። ናበይ? ናብታ እንዳ ውሽሙ። እሺ ኣሕዋት፣ እዚ ቪድዮ ምስ ሰማዕኩሞ እዩ ማለት ውሽማ ክትኾንሲ እንታይ የድልየካ እዩ ዝሕቶ። ኣነ ውሽማ ንምዃን እንታይ የድልየካ መሲልኩም? ስድነት ጥራሕ የድልየካ። ስዲ ምዃን። ስዲ ተኾንካ ውሽማ ትኾን ትኽእል ኢኻ እምበርስ ውሽማ ንምዃን ዝኣክል መስፈርቲ እኒኦ ወይ ኢለ ይሓስብ። እስቶ እዚ ድማ እንታይ ኢሉና ኣሎ? መልሲ ናባኹም። እሺ። ጎረባብቲ ክንሰን ክረኣያ ዘይክእላ። ጎረባብቲ ካብኡ ግን ክረኣያ ይኽእላ። እሺ። ትፈልጧት ኣሊኹም ኣብ ኮመንት። መን እያ ፍለጠለይ? ጎረባብቲ? ክልቲኤን ጎረባብቲ እየን፣ ግን ክረኣያ ከ ኣይክእላን እየን። ካብ ኢትዮጵያን ኤርትራን። ኢትዮጵያን ኤርትራን። ክልቲኤን ጎረባብቲ እየን፣ ግን ክረኣያ ከ ኣይክእላን እየን። ካብ ኢትዮጵያን ኤርትራን። እሺ ኣሕዋት፣ ኣይ ዝሓውና ሓቁ እዩ ማለት ቅድሚ ሕዚ እኮ ክረኣያ ዘይክእላ ጎረባብቲ ኢትዮጵያን ኤርትራን እየን ነይረን። እቲ ዓጽዩ ስለ ዝነበረ። እስቲ ትፈልጥዋ ኣሊኹም ከ ብትኽክል እዛ ሕቶ እዛ መልሳ ማለት እዩ። ጎረባብቲ እየን ግን ክረኣያ ዘይክእላ። ኣብ ኮመንት ጸሓፉ። ኣነ ይፈልጣ እየ ኣይነግረኩም። እስቶ እዚ ድማ እንታይ ኢሉና ኣሎ? ዝነቐጸ ባኒ ኣይትጓሓፍዎ። ዋ ተማ። ባኒ ገዚእኩሞ ኣብ ሓደ መዓልቲ ወይ ክልተ መዓልቲ ይነቕጸኩም ዶ? ከም ትሪእዎ ዘለኹም ከመይ ጌርኩም ፍሬሽ ልክዕ ካብ ናብ ፎርኖ ከም ዝወፀ ትገብርዎ ሕጂ ከርእየኩም እየ። እሺ። ቅድሚኡ ግን ፈሎ በሉኒ ኢኹም። ንበካ ኢና። ከምዚ ጌርኩም ማይ ተጠልቅይዎ። እሺ። ድሕሪኡ እቲ ዝጠልቀየ ባኒ ኣብ ፎርኖ ነእትዎ። ላዕልን ታሕትን ወሊዕና ብ180 ን7 ደቂቕ ንገድፎ ማለት እዩ። እሺ። ከም ትሪእዎ ዘለኹም ኣውፅኤ ኣለኹ። ልክዕ ሓድሽ ተቐይሩ ኣሎ ማለት ልክዕ ካብ ፎርኖ ከም ዝወፀ። ወላ ምልስላሱ። ተሸዊድና ኢና እሞ። ከምዚ ጌርና ባኒ ከይጓሓፍና ገራሚ። ንሐድሶ ማለት እዩ። ባኒ ምጉሓፍ ሓጢኣት እዩ። ኩላትና ንፈልጥ ኢና። እሺ ኣሕዋት፣ እዛ ቪድዮ ምስ ረኸብኩማ ክሳብ ዝተሸዊድና ኢና። ህንደይ ባኒ ጉሒፍና ዘክሩ። ህንደይ ዝደረቐ ባኒ። ግን እንኳዕ እዛ ቪድዮ እዚኣ ዝረኣናያ። ካብ ሕዚ ባኒ ምጉሓፍ የለን። እዛ ማይ እልኽ ተብልዋ ናብ ፎርኖ ትኣቱ፣ ካብኣ ኣውፂኹም ካልኣይ ትብላዕ። ባኒ ከይትጉሕፉ። እሺ ኣሕዋት፣ ሕዚ ለርእኩም ቪድዮ ማለት እዩ። ሓንቲ እዝንኹም ኣምዚኣ ሓዙለይ። ሒዝኹም ንረአ። ምሳኻ እየ ምሳኻ ኣሚነይ ኣይክእሎን እየ ኣነ ንበይነይ። ከምታ ቀደምካ ኩን ኣብዛ ጎነይ። ተረጋጋ። ብናፍቖትካ ምኽኣል ስኢነ። ኧረ ተረጋጋ ዝሓፍተይ። ኣለና እኮ ኢና ኣይንኸድና ምንም ንሰምዐኪ ኢና። ርግዕ። ወትሩ ክሓስብ ንበይነይ ኮይነ ሎምስ ፈሪሐ ከይጽልል ኣነ። ኣሃ ምስ ክላሲካል እዩ። ምሳኻ ሕሸኒ ፍቕረየ ምሳኻ ኣብ ቅድሚ ዓይነይ ወትሩ ክርእየካ። ጎበዝ፣ ነዚ ሓሪፍ። ንዓ ተመለስ ቤትና ይሕሸና። ከምታ ቀደምና ንኹን ናይ ክልቴና ከይንፈላለ ከምታ ዝመሓልና። በስመ ኣብ። ብሓደ ንኹን ብሓደ ሕሸና። ዝሓፍተይ ዝሓፍተይ ማለት ጻዕሪ ከይጸላእናየን ሓሪፍ እዩ። ክላሲካል ደሪፍኺ ኢኺ ብኣፍኺ ኩሉ ሙሉ። ግን ኣሕዋትሲ እንታይ ድዩ ዝገርመኩም መሲልኩም? ደረፍቲ ጥራሕ ኣይኮኑን ችኩል። እዛ ሓፍትና ብጣዕሚ ቸኪላ ትደርፍላ። ደረፍቲ ጥራሕ ኣይኮኑ ግን ሳዕሳዕቲ እውን ብጣዕሚ እዮም ተሃዊኾም ዘለዉ። ናበይ ምዃኑ ኣይፈለጥናን። እስቲ ኧረ ኡይ እንታይ ኢና ንገብሮ? ኩሎም እዮም ተሃዊኾም። ኣሕና ኦዲየንስ ጥራሕ ኢና ለይተሃዊኽና። ኣሕና ንርኢ ኢና ርግዕ ኢልና ንርኢ ኣለና እምበር ሳዕሳዒ ደራፊ ቸኪሎም። እስቲ ዝምና እንታይ ኢሉና ኣሎ ኣሕዋት? ኣታ ኣበይ ነይራ ግን እዚኣ ሓፍትና ብራቮ ኢሎማ። እሺ። ቀንዲ ንዓኽን ነተን ሓዳር ዘለክን ማለት እዩ። ብጽልኢ ወድ ተባዕታይ ኣብዚ መጽያ ትሰብከክን ድሕር ኮይና ለኽባጥ ሓሳዊት ንዒ ከማይ ተስፋ ቆረጽኩን እያ ትብለኪ ዘላ። ከይትኣምነን ከይትኣምነን ዘን ኣሕዋተይ ለቋምጽ እየን ክነግረክን ለቋምጽ እየን። ሓሰውቲ ሓሰውቲ እሞ ሓሰውቲ ንኻልእ ወዲ ዜጋ ሓጺር ገይረን ለሓስሓስ ኮሸምሸም ገለ እንዳበላሲ ነቲ ሓወን ሕማቕ ጽልኢ ብድፍረት በቃ እቲ መሰል ኣብኡ ጥራይ ገብርኦ። ብዙሓት ደቂ ኣንስትዮ ብሰንኪ እፍሊ ጓሓፋት ዝፋታሓ ዘለዋ ኣብዚ ንኣሽቱ ቆልዑት ሓንቲ ደይፈልጣ ኢንተርነት ዘይነበሮ ዓደን ዋላ ሞባይል ሒዘን ደይፈልጣ። እሺ ኣሕዋት፣ ናዛ ሓፍትና ዘረባ ምስ ሰማዕኩምዎ እዩ ማለት ብዘን ሓደ ሓደ ነወዲ ዝጸላእሲ ብአን ይትታለላ ብአን ከይትሽወዳ ንአን ሰሚዕክን ንስኻትክን እውን ከምኡ ይትኹና እያ ትብላ። እዛ ሓፍተይ ዶንጊኺ ማለት ብዙሓት ምስ ተፋትሓ ኮይኑ ግን እንኳዕ ደሕና መጻኻ ዝውን ችግር የለን። ብራቮ ቀጽልሉ። እስቲ እዚ ድማ እንታይ ኢሉና ኣሎ? ሰበር ዜና። እሺ። ኣዳሚኹም ኣተለካሚኹም ምስ ወይዘሮ ጽርሃ ብምኽንያት መርዓ ናይ ሰሙን ዕረፍቲ ወሲዳ ካብ ስርሓ። ንወይዘሮ ጽርሃ በዓል ቤታ ቡን ክሳብ ራብዓይታ ኣፍሊሓ ከም ሰተየታ ምስ ፈለጠ ሰይፉ ኣልዒሉ ከምኡውን ዋልታ ቱታ ክብል ጀሚሩ ብዓውታ። ዝሓውና ትግርኛ ድዩ ይዛረብ ኣሎ ኣሕዋት? እንታይ ይስማዕኩም ኣሎ? እንታይ ዓይነት ቋንቋ? ዓረብ? ግእዝ? ትግርኛ? እንታይ እዩ? እንታይ ኢኻ ትብላ? ኣዳሚኹም ኣተለካሚኹም ምስ ወይዘሮ ጽርሃ ብምኽንያት መርዓ ናይ ሰሙን ዕረፍቲ ወሲዳ ካብ ስርሓ። ንወይዘሮ ጽርሃ በዓል ቤታ ቡን ክሳብ ራብዓይታ ኣፍሊሓ ከም ሰተየታ ምስ ፈለጠ ሰይፉ ኣልዒሉ ከምኡውን ዋልታ ቱታ ክብል ጀሚሩ ብዓውታ። ሴፍካ ምለሳ ኣብ ቦታኣ ቆርበትካ ከይትጥይቕ በኣ ኣነ ቡን ተሰተኹ ክሳብ ራብዓይታ ንወልፈይ እምበር መኣስ ኮይኑ ንሕሜታ ክትብል ኣፈራርሓቶ ብቐጥታ። ሰብኣያ ከም ዝተባህሎ ገይሩ ድምጺ ቱታ ዝሰምዑ ጎረባብታ እንታይ ደኣ ኮይንኩም ክብሉ ኣብ ኣፍ ደገ ዕንድ ኢሉ ዝነበረ ሰብኣያ ሓተትዎ እሞ ኣቱም ረቢሽናኩም ዶ ኣነስ ንወይዘሮ ጽርሃ ጉዴ ክፈርሃ ኣመና ከኣ ጎሪሓ ከመይ ኢለ ክፈትሓ ክብል ተለማለሞም። ይኣኽለካ ይኣኽለና ዝሓውኻ ብዙሕ ሰሚዕናካ። ካብ ስርሓ። ተኣከብ ኩላትካ ተኣከብ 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 እሺ፣ ተኣከብ ኩላትካ እሺ። ሓበሻ ተኣከብ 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 ኣሃ። ተኣከብ ተኣኪብካ ዶ? እወ። ወላ ሓንቲ ነገር የለን። ፋሕ በል ፋሕ በል ፋሕ በል ፋሕ በል። እዚ ሓወይ እንታይ ኢኻ ኢልሕመካ? እንታይ ኢኻ ኢልሕመካ? ተኣከብ ኢልካ ኣኪብካ ፋሕ በል። ሓና ቀደምና ፋሕ ኢልና ኢና እኮ ችግር የብሉ። ናትካ ኢሉ ሕዝነና ናጥዕና ጉዳይ። እስቲ እዚ ድማ እንታይ ኢሉና ኣሎ? ኣወዳት መርዓ ንፈርሓሉ ምኽንያት ነዚ እዩ። እሺ። ብዕርክነት ተፋሊጦም ምስ ሓንቲ ቆልዓ ጽቡቕቲ ቆልዓ እያ። እሺ። ለኣኽያ ትመስል። የቐንየለይ። ኣብ እዛ ቆልዓ እንታይ ግን ጸገም ርእላ ኣዕርኽታ 10 እየን። እሺ። ችግር የብሉ ዋላ 20 ይኹን ኢና ንብል። መዘዙ እየ ክነግረክ ደልየ። ኸዚ ካብተን 10 ሓንቲ ሜሪ ትበሃል። ተፋለጣ እዚኣ ዓርከ እያ። ሽምግልናስ ንቐጻሊ ሰንበት ተባሂሉ ትምርዐላ እያ። ዋይ ደስ ይብል ኢኻ ትብል ሃም ሰብ። ደከት ሽምግልና ክበሃል ተሎ ልንገረሎ እቲ ወዲ ናያ ደስታ ልምክፋል ተይኮነስ ሓደ ዓይነት ሽፎን እያ ተባሂልና እዩ። ከዛ መዘዝ መፅያ እኒኣ ኣብዚኣ እያ። ሓደ ዓይነት ሽፎን ማለት ዓሰርቲኤን ሓደ ዓይነት ሽፎን ክእዘዝ ተሎ ትሽዓንቲኤን ናብ ማን ኣዚዘን ሰበይቱ መቸስ ዓርኩ እያ። ካሊእ ተኸዲና ኣይትኸዲ ይስከፍ እዩ። ለይሓሰቦ ፕሮግራም እዚ ብለይ ጨጉሪ ብለይ ጭፍሪ እዩ ሽፎን ተባሂሉ ሓደ። እታ ሽምግልና ዝኸድናያስ መርዓ ተቖሪፂ ኢላቶ። መዘዝ ዝመፅእ ኣሎ ምዃኑ እንዳተረድኦ መፅዩ። ድማ እዚ ልጥቅምቲ እሞ ኸ ሓደ ዓይነት ጥልፊ ተባሂልና ሎሚ እኒኦ ፀሊም ጥልፊ። 40,000 50,000 ዋግኡ። እዚ ናይ እንደርታ ጥልፊ ዝበሃል። እንደርታ ጥልፊ ዝበሃል። እሱ ሓደ ዓይነት ተባሂልና ኢላቶ። ገና ተይተመርዖ ብዕርክነት እዩ እዚ። ክልተ ክዳን። እሺ። እዛ ዝተመርዐት ሜሪ ዓርክናሲ ጠኒሳ እኮ። ዋይ ደስ ይብል። እሞ ቤቢ ሻወርስ ሽፎን ሓደ ዓይነት ተባሂልና። እሺ። ኣብዚ በፂሐ ድማ እምቢ ክብል ኢሉ። እሺ፣ ሰለስተ ክዳን ቁፀሪ። እታ ቤቢ ሻወር ዝኸድናያስ ወሊዳ ይገርመካ። እሞ ኸ 12 መዓልታስ ፀሓይ ክትወፅእ እያ እሞ ሽፎን ተባሂልና። ኣርባዕተ ክዳን። እሺ፣ ገዚኡ። እታ ብቐዳማይ ዝወለደትስ ክርስትና ተባሂሉ ልቀዳምስ ሓደ ዓይነት ክዳን ተባሂልና። ሓሙሽተ ክዳን ዶ? ዋው። ርእሱ ሒዙ ላሃለየስ ክርስትና ሓሊፉ። ክርስትና ምስ ሓለፈስ ሰብኣያስ ብሓደጋ ትራፊክ ሞይቱ ትልወለደላ። እሞ ኸዚ ኸታ ይበሃለስ ጸሊም ሓደ ዓይነት ተባሂሉ። ኣሕዋት፣ እዚ ቪድዮ ምስ ሰማዕኹም እዩ ማለት ግዴታ ድዩ ኮይኑ ኣብቲ ካሊእ ክዳን፣ ኣብቲ ካሊእ ክዳን፣ ኣብቲ ካሊእ ክዳን ከምኡ ግዴታ ድዩ ኮይኑ፣ ባህሊ ድዩ ኮይኑ ወይስ ክግበር ስለ ዘለዎ እዩ? እዚ ፕሮግራም ለዘጋጅ ችግር የብሉ። እዘን ኣዕርኽቲ ኮይነን ዝገዝኡሎም ገለ መለ ግንሲ ከቢድ ይኾኖም። ልሕሰዎ ናብ መርዓ ናገለ ናገለ። እሺ ኣሕዋት፣ ካብዚ ብምቕጻል ብፍላይ ድማ ነዋልድ ኣሕዋትና ትበሃሉ ኣለኽን ስምዓ። ትኽክል ዘረባ እዩ፣ ስምዓ። ኣዋልድና ኸኣ፣ ዋእ፣ ንሕና እባ ኣሕዋትክን ዶ ይኮን? ኣሕዋትኩም ዶ ይኮን? እንታይ ገይሮምኽን? እንታይ ጌርናክን? ዋእ፣ ንዓኽን እንዳረኣና እንዲና ንኸይድ። ንዓና እንዳረኣኽን እንዲኽን ትኸዳ። ንምንታይ ትብድላና? ንምንታይ ትብድልኦም? እንታይ? ዋይ። ዋይ፣ ንምንታይ? ዋእ፣ ከም ኣደ ዘይትኾና፣ ኣደ እኮ ለዋህ እያ። ኣደ እኮ ርህርህቲ እያ። ኣደ እኮ ዓማጺት ኣይኮነትን። ናይ ኣደ ምስሊ እንዲ ዘለክን። ንምንታይ? ኦኬ፣ ከጋጥመክን ይኽእል እዩ። ኣዋልድ ሕጂ ብስነ ተፈጥሮ ካብ ኣወዳት ድኽም ድበላ እየን። ብጉልበት፣ ብገለ ብገለ ድኽም ድበላ እየን። ደካማታት ማለት ኣይኮን፣ ድኽም ድበላ። ንሰብኣይ ከዓ ሓቦ ዝህቦ እየን። ኣምሓሩ እንታይ ኢሎም ምስሉ? ሴት የላከቸው ወንድ ሞት አይፈራም ባል። ጓል ዝለኣኸቶ ወድሲ ሞት ኣይፈርሕን እዩ ይበሃል። ኣባኽን ከኣኒ ዓቢ ሓቦ እዩ ዘለና ንሕና። ሰብኡት ክንከውን፣ ሰብኡት ትለውጦ። ንምንታይ ተዳኽሞ? ክትጋገያ ትኽእላ ኢኽን። እወ፣ መጀመርታ ብዘይተደልየ ውሳኔ ትውስና እሞ፣ ድሓር እቲ ውሳኔ ከጣዕሰክን ይኽእል እዩ። ናይ ምጥዓስ መሰልክን ሕልው እዩ። ግን ትረዳዳእ። በቃ ኣነ ኣየድልየካን እየ፣ ኣነ ምሳኻ ክኸውን ኣይደልን እየ። ብድሕሪ ሕጂ በቃ ወድሓን ንወዲ ኣነ በቃ ብኸምዝን ብኸምዝን ጠባይ ክሰማማዕ ኣይክእልን። እቲ ኣብ ልዕለይ ዝገበርካዮ ሓለፋ ኸኣ በቃ ቀሰ ኢለ እግዚኣብሔር ዕድመን ጥዕናን ሃበኒ፣ በቃ ክመልሰልካ እየ ይበሃል እኮ እዩ። ጥልም ጥልም በቃ ባጌር። ከባድ። ከባድ። ዋ፣ ሓግዝኦም ባ ኣሕዋትና እንድዮም። እሺ ኣሕዋት፣ ብፍላይ ድማ ወለዲ ኣሕዋትና ሓግዛኦም ባ፣ ሓግዛና ባ። ማለት ኣይጨክና ብዙሕ፣ ብዙሕ ጭካኔ ይተብዛሕ። ሕማቕ እዩ። ሰበይትኻ ሰብኣይ ኣይኮንካ እንተ ኢላትካ፣ እንታይ ምበልካ ንስኻ? ሰበይትኻ ሰብኣይ ኣይኮንካ እንተ ኢላትካ፣ እንታይ ምበልካ እዚ? ሰበይትኻ ሲ ሰብኣይ ኣይኮንካ እንተ ኢላትካስ እንታይ ማለት እዩ? ከም ዝፈርሕ ገለ ከይትኸውን። ላላ፣ ላላ። ብስብእነተይ እሞ ተኣማመን፣ ተኣማመን። ወይ ምናልባት ስራሕ ገለ ዘይትፈቱ ከይትኸውን። ስራሕ? ሰባሕ፣ ሰባሕ ምስ ወጻኹ ምሸት እየ ዝኣቱ። ክትሰርሕ ማለት ድዩ? ወ፣ ሰርሕ፣ ለፍዕ። እሞ ክንብለካ ኢና። ኣታ እንድዒ ኣብቲ ሕብረተሰብና፣ ኣብቲ ባህሊ ገለ ኣፍካ ኣውጺኻ ዘይዝረብ ነገራት ከኣ ኣሎ፣ በጃኻ ኢለካ። ምናልባሽ ከምዚ ኣብ ዓራት ምስ ደየብካ፣ ንሓጺር ደቃይቕ ትጸንሕ ከይትኸውን። ማለትሲ ብኸምኡ ገለ ጸሊኣትካ ከይትኸውን። ስቕ ኣይትበል። ወይ ድማ ከምዚኣ ከይትኸውን። ኣላ እዛ መወዳእታ ዝበልካያ እዛ ከምዚኣ ኣይተረዳእትንን። ያ፣ ሕጂ ንዓኻ ከረድእ ገለ ግዜ የብለይን በጃኻ። በጃኻ ባዕልኻ ነብስኻ ግዜ ዘይኮነ ዘይብልካ ተሰኪፍካ ሕማቕ እዩ። ደሞ ፈቲሽና እንዲና ኩሉ ኣሎ ቦትኡ ነገራት ግን። ዝሓወይ፣ ባዕለይ ዘይነግረካ እዚ መልሲ። ማለት ሰበይትኻ እንድሕር ሰብኣይ ኮንካ እንተ ኢላትካ፣ ንስኻ እውን ሰበይቲ ኮንክን ትብላ። ተወዲእካ፣ እንታይ ናብ ካሊእ ካሊእ ዝኸይድ ነገር? እሺ ኣሕዋት፣ እስካብ ዝምቕጻል ድማ እዛ ቪድዮ እዚኣ ጋብዘኩም። እንታይ ይብሎ? ስደት ረሳሕ ግን። ኣታ ዓዳ ኣይቀየመን ኣታ። ማማየ፣ ናይ ብሓቂ ጨኪንኪ ብኣይ ብውላድኪ ኣብ ትሕቲ ዓዲ ጓና ንበይነይ ገዲፍክኒ ኸይድኪ። እንጀራ ናይ ስደት ዕረፍቲ እምኒ፣ ኣደይ ኣደይ ክብል መሬት ነዊሑኒ፣ ትሰምዕኒ ዶ ኹሉይ ዓው ኢለ ጨዲረ፣ ኣደይ ኣደይ ክብል መዓንጣይ ሓሪረ፣ ላይለይ ላለይ ላለይ። ኣደይ መዓረይ ወይዛ ዝያዳ ሃሪማትካ ዘየሕምም ኢዳ፣ ኣፋ ገዲፋ ወይ እትዕንግለካ፣ ኣፋ ገዲፋ እንድያ እትዕንግለካ። 9 ወርሒ እያዋይ ኣብ ከብድኺ፣ 3 ዓመት ሓዚልክና ኣብ ዝባንኪ፣ ኣደይ መዓረይ ኣየዕበኽኒኺ፣ ኣደይ መዓረይ ኣየዕበኽኒ። ዓሻ ኣደ። እሺ ኣሕዋት፣ እዛ ቪድዮ ከም ዝረእኹማ እዩ፣ ከም ዝፈትኹማ ተስፋ ይገብር። ብፍላይ ድማ ካብ ገዛኹም ወፂኹም ኣብ ስደት ገለ መለ ትርከቡ ኣሕዋትና፣ ልዕሊኹም እዛ ስደት ከመይ ሕማቕ ምዃና ዝፈልጣ የለይ። ብቻ ንኩላትኩም ካብ ገዛኹም፣ ካብ ኣዴኹም፣ ካብ ኣቦኹም ርሒቕኩም ዘለኹም፣ ግዜ ተለዊጡ ሲ ምስ ወለድኹም ትራኸብሉ ግዜ ቀረባ ይግበረልኩም ክብለኩም ይደሊ። ኣሜን በሉ። እስቲ እዚ ድማ እንታይ ኢሉና ኣሎ? ዋው፣ ንፍዕቲ ምእዝዝቲ እዩ። እሺ። ኣቲ ፍቅር፣ ገዓት ሕጂ ጥዕምቲ ኣደይ ማርያም፣ ሕውይ ኢለ ክሓትር እየ። ብምሻቱ። እዋ። ንእሽተይ እኮ እያ። ጌርካ። እ? ጌርካ። ቤት ምድሪ ቀራር። ምሸት ምሸት ኢኻ ምርስ ገዓት ትብል። ኣታ ኣነ ገለ በቃ፣ እንታይ? ኧረ፣ ታዲያ እስከ እዚኣ ሰብኣይ ትመስል እያ። ገዓት ኣታ ፍቅር ኣይትግዕትን እያ፣ ፈይጣ እያ። ከምኡ ትልየ ትልየ እያ። ኣንቲ ግለፊ። ይደሊ እየ፣ ወግዓት ኣሎ እስከ። ንዒ። ተሰብ። ዓሰይ ሕጂ ኮነ ምሽት ንዕቃ። ንዕቃ ትወርድ ተወዲት ምን ኣሎ፣ መሊኡ። ኣሎ፣ ኣሎ፣ ኣሎ። ሓድሽ ከማን ኣምፂና ትማሊ። እሺ። ከልበ። ኣሎ፣ ኣቶ ደሓን፣ ጠስሚ። ርግኦ ኣሎ። ሰብኣያ፣ ሰብኣያ። ኣሎ። ዋ፣ ኣሎ። ኣምፅያ እሞ፣ ኣምፅያ ኺዲ። ኣረ። ኣረ ደሓን ኣሎ። ደሓን፣ ረይ። ዋ፣ ደስ ኢላትኒ ኣላ፣ ረይ። ደስ ኢልኒ ኣሎ ኣነ። ኣምፅያ ረዲ፣ ኣምፅያ፣ ኣምፅያ። ኣምፅያ፣ ኣምፅያ፣ ክትግዕት ኣለዋ። እንዳገዓተት ክነርእዮም ኢና። ደስ ኢልኒ ኣሎ ኣነ፣ ረይ። በቃ፣ እሺ። ርግኦ ረይዋ። ንስራሓያ ኣይትበሊ። ክሰርሓልካ ገዓት? እዋ። ለልያ? እዋ። ናይ ብእውነት እያ። በቃ፣ ክፈት በልኒ፣ እሺ። ሕጂ ዳ ገዓት በሊዕ ዳበይ ክሓድር ፍቅር ከኣ ተዓሸባ። ኣሕዋት፣ እዚ ኩሉ ዝግበር ኣሎ ንሲንግላት ንምሕራር እዩ። ካብ መሬት ተላዒሉ ገዓት ገዓት ኢልዋ። እዚ ማለት ንሲንግላት ሲ ምጉዳእ እዩ። ኣጆኹም ሲንግላት ኣሕዋት። ወይልኹም ደኣኒ፣ ወይንኽን ሪታኽን ከየልፋዕክንኣ። ናትኪ ወይ ናትኪ ሪታኽን ደየልፋዕክንኣ፣ ህይወትክን ብግቡእ ዘይነበርክንኦ፣ ተመላላሽ ብኹም ደይስራሕክሞ። ሕጂ ደሓይሽ? እንታይ? ብዙ ተበዝሁ ምልእዋ ለመሬት ኢሉ ነይሩ ጎይታና የሱስ ክርስቶስ። እዚ ኩሉ ከየማላእኩሞ ግን ዓለም ኣርኪባ። ምምጻእ የሱስ ክርስቶስ ኣጋጢሙ። ሕጂ ኣክንዲ፣ ኣነ ከዓ ትገረመኒ ሲ፣ ኣክንዲ እዚ ኣጋጢሙ ዘሎ ኣክንዲ ደፍርሓኩም ከዓ ነሲ፣ በቃ ኣርእይዋ እስራኤል ተደምሲሳ ሓዲራ፣ ኣሰይ ኮነት ክርበለት ትብሉ። ኣቱም ኣህዛብ እዮም። ህዝቢ ክጠፍእ ከሎ እስኪ መሓርና እስኪዮ ምህለላ ይትግበር። ህዝቢ ክጠፍእ ከሎ ምህለላ ይትግበር። ኣዎ። ንእስራኤል ኣይትፈልጥዋ ኣይተብልዋ፣ ግን እስራኤል ትስዕር፣ ኢራን ትስዕር፣ ገለ ትስዕር፣ ገለ። ሎሚ ናብ መቐለ መፅየ ደብረፅዮን ይደሊ ኣለኹ። እንተሪኢኹምዎ ክትነግሩኒ ይላበወኩም። እዚ ኢና ዝበልናኩም ክቡራት ተዓዘብቲ። እዚ በቃ እዛ ዓለም እዚኣ ሲ ልዕልቲ ንሓስባ በቃ ልዕሉ እያ ትውንጨፍ ዘላ ንቕድሚት በቃ ትምዕብል። ብጣዕሚ። በቃ እህባይ ኣብ በረኻ እንዳተዛረቡ፣ እሞ ኸዓ ብኸማኻ ትግርኛ ኣብ ከተማ እናተዛረቡ ገሊኦም ክሰርሑ ጀሚሮም ዘለዉ። በቃ ማይ ዘይሃረመ ማይ ሃሪሙ፣ በቃ በረድ ዘይኮነ በረድ መፂኡ ኣብ ኣስመራ ኣብ ኣዲስ ኣበባ እናበሉ በቃ እዚ ሕጂ ሓሶት እዩ። ሓቀኛ ሰብ ኣይኮነን ዝብላዕ ዘሎ። ንስኻ ኸ? ንዓይ ኣይኮንኩን ነዚ። ንስኻ በቃ ኸ? በቃ ብምሉእ ከምሳት በቃ ኣይትእምኑ። ኣታ ሓሶት እዩ፣ ኣነ እንታይ እሞ ዝገብረኩም? መንእሰያት እንድኹም። ኣነ ክንደይ ግዜ ንመንእሰያት ነግረኩም ኣለኹ ኣነ። በቃ ዝኾነ ዝመጽእ ከምዚ ሲ ኣይትእመኑ። በቃ እዚ በቃ ብሰብ ኮፍ ኢሉ እዩ ዝሰርሖ ዘሎ። ካብዚኣ ቀጺለ ናይ ኣንስቲ ቪድዮ ከርእየኩም እየ። እሺ። እተን ኣንስቲ ብኸመይ ኣሚነን ነቲ ጉዳይ ይርእዩ ክትግረሙ ኢኹም። በቃ ሽግር ኢና ረኺብና ዘለና ክቡራት ተዓዘብቲ። ላይክ ኣይትረስዑ። እቲ ቪድዮ ርእይዎ። እሺ። በጺሕናዮ ዘለና ዘመን ርእይዎ። እሺ። ሰላም ኩልኹም፣ ስመይ ኣብርሃሮም ይበሃል። ኣብ ዝመጽእ መዓልታት ክካፈለኩም ዝደሊ ነገራት ኣለኒ። ስለዚ ንኽትከታተሉ ተኸታተሉኒ። This is unbelievable. I'm standing here in downtown Addis Ababa, where for the first time in recorded history, it's actually snowing. እኔ እግር በእግር ነኝ። ይህ ከዚህ በፊት አትሄድም። በኢትዮጵያ በመጀመሪያ ጊዜ በረዶ ነው። መጀመሪያ ጊዜ። Wow, I've never seen this before. Salam viewers, this snow is the first time it has appeared in Asmara, and as you can see, the people are happy, wondering and enjoying it. In downtown Addis Ababa, where for the first time in recorded history, ኣብ ኣዲስ ኣበባ። እነታትና ማ ክኣምንኦ፣ በቃ ርእየ ቢለንስ ሓቂ ክምስለን ማርያም። እኔ እግር በእግር ነኝ። ይህ ከዚህ በፊት አትሄድም። በኢትዮጵያ በመጀመሪያ ጊዜ በረዶ ነው። መጀመሪያ ጊዜ። እሺ ኣሕዋት፣ እዚ ቪድዮ ምድረኹም ወይ ማለት እዞም ብ AI ዝስርሑ ኣለዉ ነገራት ገለ ሎሚ ብጣዕሚ እዮም በቃ ዝኾነ ሓቂ እዮም ዝመስሉኻ። ዋላ እዚ ህይወ ኢላ ተናገረሲ ኣነ በተለይ ብስሩ ብጣዕሚ እዮም ምስ ኦብሰስድ ኮይነ እኒኹ። ናዩ ናርአኸ ኢሉ ዕልሚ እዚ ህይወ ምስኡ ኢና ንውዕል ሙሉ መዓልቲ ናቱ ቭሎግ ናርአኸ ኢሉ ውዕል። ከማይ ኣምልኾኹም ድማ ተስፋ ይገብር። እንድሕለይ ትርእዩ ተሃሊኹም በይዛኹም ጀምርዎ። ናዚ ህይወ ዘሎ ቭሎግ ትግርኒኡ ደስ ክለካ ዋላ እንግሊሹ። ሎሚ ናብ መቐለ መፅየ ደብረፅዮን ይደሊ ኣለኹ። እንተሪኢኹምዎ ክትነግሩኒ ይላበወኩም። እስተ እዚ ድማ እንታይ ኢሉና ኣሎ? ካብ ስሕቕ ነዊሕ ግዜ ገይረ ነይረ። ይሞችኻ ቀሺ ሓፍቱ። እሺ። ሓደ እንታይ ገይሩ ክባይ ዕፅዋይ፣ ተመርዕያቶስ ለከ እታ ቆልዓ ልና ውጭ ሰብ ኣብያ፣ ብዙሕ ሰብ ተለሚና ኣብያ፣ ልኡ እያ ፎትያ። ኦኬ። ካብኡ እቲ ወዲ ያው ትምህርቲ እዩ ነይርዎ፣ ዓቕሚ የብሉ። ዝበልዖ ስኢኑ ገዛ ክራይ ዝነብር ነበረ። ምስኣ እሺ። ላብ ደጀኑ ተመሊሱ ላብ ወለዳ። ከዚ የደለየ እየ ነይረን እተን ቤተሰብ፣ ዝና ውጭ እየን ደልየን ነይረን። እሺ። ካብኡ ዝኾነ ምልክታት ጸርፊ ገለ የርእይዎ እሞ ይናደድ። ካብኡ ግዜ ወፂኡ ከሲሱ። በቃ እዞም ቤተሰብ እዚኦም ሲ ክኸሶም እየ ኢሉ ስላብ ጠበቓ ከይዱ። እሺ። እሺ። እንታይ ገይሮምኻ? ሓዚ ማ ሓዚ፣ ሓዚ፣ ሓዚ ኢሉ ወዲ እዚ ጠበቓ። ተኸፊቱ ፋይል። ከምዚ፣ ከምዚ በዲሎምኒ ኣቦኣ፣ በተለይ ንኣ፣ ኣታ ተሓዋ ኣባ፣ ረሲዐዮ ኢላለስ ጽሕፍ ኣቢሉ እዚ ጠበቓ። እሺ፣ በል፣ ፋሚሊ ብምሉእ። ዝተረስዐ ከይህልስ ከም ዝበልኻ እሞ። ድሕሪኡ ላብ ክሴታ ነእትዮ ኢሉ፣ ሸም በለ ኢሉ። ከምዚ ገይረና እኔና፣ እና ኣታ ኣቦኣ፣ ኣታ ዝሓዋ ዝገረበታ፣ ዘመዳ ላበለስ ኩሉ ምስ ኣንበበሉስ ብኽያት ጀሚሩ እቲ ወዲ። እንታይ ኮንካ ትበኪ ኣለኻ? በለስ፣ እንደዚ ድዮም በዲሎምኒ? እስቲ ንቐጽል። ሄሎ ሓቢብቲ፣ መን ክብል? ሳባ። ሳባ፣ ከበይ ትድውልኺ? ካብ ኣስመራ። እንቋዕ ደሓን መጻእኪ ከዲጃ። እንቋዕ ደሓን ጸናሕኪ ሓቢበ። በስመ ኣብ፣ ኣክቲንግ ባዕላ ትዛረበላ እያ ትመስል ባይዘ ኣሕዋት። ኣነ እዛ ቆልዓ እዚኣ ቀልቢ። እንታይ ደኣ ጠፊእኪ፣ ናፊቕናኪ። ኣነ ዘይቲ ዳንጋይ ነይደ ነይረ ሓዊ። ድሕሪኡ ኸዓ ሸወያ ፊያካ ገይረ ኮፍ ኢለ ገዛ ጸኒሐ። እንቋዕ ደሓን መጻእኪ በል ደሓን። እንቋዕ ደሓን ጸናሕኪ ሳባ ሓፍተይ። ከመይ ኣለኽን? እንሻላ ጽቡቕ። ኣልሓምዱሊላህ። ዮሃና ትብሊ ኣለኺ? ዮሃና ክብል ወ። ተፈደሊ፣ ተፈደሊ ሳባ ሓፍተይ። ንወይኒ ጓለይ። ኣይዋ። ንዳንኤል ወደይ። ኣይዋ። ንበዓል ቤተይ ተኽለ መለስ። ሓድር። ንኣሕዋተይ ኩሎም። ኣይዋ። ንዓኺ ከኣ ንምሉእ ህዝቢ ኤርትራ። ሽኩራን ሳባ፣ ሽኩራን። ንዓኺ ንቤተሰብኪ ርሑስ ልደት፣ ርሑስ ሓድሽ ዓመት በለይ። እንሻላ፣ ኧረ በስመ ኣብ። ኩላትና። ኦኬ ሳቢና፣ ቁጽሪ እንሻላ፣ ትመርጺ? ቻው። ሓቢብቲ? ሳባ፣ ቁጽሪ? እዋ። ቁጽሪ? እዋ፣ ቁጽሪ ሓቢብቲ። 12። 12? እዋ። እንታይ ሎማዓንቲ ኣብዛ 10፣ 11፣ 10 ትዞሩ ኣለኹም። እዋ፣ 12። ሪዋ። ኦኬ፣ ኦኬ፣ ሳባ ሓፍተይ። ኦኬ፣ ሓቢብቲ። ኧረ፣ ሰላም፣ የቐንየለይ። ባይ፣ ሓቢብቲ። ቻው። እሺ፣ ኣሕዋት፣ ኣነ ናዛ ሓፍትና እዚኣ ቪድዮ ብጣዕሚ ደስ ዝለኒ ኣብ ቲክቶክ ማለት እዩ። ብጣዕሚ እያ ትኽእል፣ ብጣዕሚ ኣክት ምግባር ትኽእል፣ ብጣዕሚ እያ ተስሕቐካ። ቀጽል ዶ ዝሓፍተይ። ብዕለት 16 ወርሒ 6 2025 ካብ ዙሪክ ስዊዘርላንድ ዝወጸ ሪፖርትታት ነዚ ይመስል ነይሩ ማለት እዩ። ንሱ ድማ ወዲ 18 ዓመት ኤርትራዊ ኣብ ዝነብረሉ ዝነበረ ኣፓርታማ ህይወቱ ሓሊፉ ከም ዝተረኽበ ክግለጽ እንከሎ፣ እዚ ጉዳይ እዚ ውዒልዎ ክኸውን እዩ ዝተባህለ ጥርጡር ድማ ወዲ 27 ዓመት ኤርትራዊ ምዃኑ፣ ንሱ ጥራይ ዘይኮነ እውን ኣብ ስዊዘርላንድ ኢሌጋል ምዃኑ እውን ዝገልጽ ጽሑፋት ወጺኡ ኣሎ። ናይ ዙሪክ ካንቶናል ፖሊስ ከም ዘውጽኦ መሰረት እንተ ደኣ ኮይኑ፣ ብቀዳም ምሸት ኣብ ሓደ ኣፓርታማ ወዲ 18 ዓመት ኤርትራዊ ተቐቲሉ ከም ዝተረኽበን፣ እዚ ድማ እዛ ምሸት እዚኣ ሰዓት 10 ናይ ምሸት ይኸውን፣ ነበርቲ ናይቲ ከባቢ ዝነበሩ ሰባት ናብ ፖሊስ ዲፓርትመንት ደዊሎም ድሕሪ ምሕባሮም ኣብቲ ቦታ ፖሊስ ከምኡ ድማ ኢመርጀንሲ ዶክተርስ ምስ ሜዲካል ቲም ኣብቲ ቦታ ኣብ ዝበጽሕሉ ግዜ ድማ እዚ ሞት እዚ ኣጋጢሙ ጸኒሑ ማለት እዩ። ካብታ ዕለት እቲ ጀሚሩ ድማ ክሳብ እዚ ሕጂ ሰዓት ዝኾነ ይኹን ኣፕደይት ነዚ ጉዳይ እዚ ኣተሓሒዙ ዝወጸ የለን ማለት እዩ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም። ሰሰናይ ንዓኹም።